ሰላም ዝኸበርኩም ተኸታተልቲ ቻነል ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ፈረንሳ ዝካየድ ዘሎ ቱር ዲ ኣልዔን ሰሉስ 1 ነሓሰ ብካልኣይ መድረኹ ቀጺሉ ውዒሉ። ኣብዛ ካልኣይቲ መድረኽ ተቐዳደምቲ 124 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኮሎምቢያዊ ኣባል ጋንታ EF ኤዲኬሽን ኣሌክሳንደር ሴፔዳ ንውድድሩ ብ2 ሰዓትን 58 ደቂቕን 11 ካልኢትን ብምዝዛም ዕዉት ካልኣይ መድረኽ ቱር ዲ ኣልዔን ኮይኑ። ኣባል ጋንታ ግሩፓማ FDJ ሚካኤል ስቶረር ብተመሳሳሊ ሰዓት ብስፔዳ ተበሊጹ ካልኣይ፣ ኣባል ሊድል ትሬክ ፈረንሳዊ ኬኒ ኣሊሶንዶ ድማ ብ14 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል EF ኤዲኬሽን መርሃዊ ቅዱስ ካብ ዕዉት መድረኽ ብ37 ካልኢታት ድሒሩ ታሽዓይ፣ ኣባል ሊድል ትሬክ ኣማኑኤል ገብረእግዚኣብሄር ድማ ብ1 ደቂቕን 34 ካልኢትን ድሒሩ መበል 19 ተርታ ሒዙ ኣትዩ። ንቱር ዲ ኣልዔን ኤኳዶራዊ ዕዉት ካልኣይ መድረኽ ኣሌክሳንደር ስፔዳ ብ6 ሰዓትን 30 ደቂቕን 16 ካልኢትን ቀዳማይ ኮይኑ ይቕልስ ኣሎ። ኣውስትራልያዊ ኣባል ጋንታ ግሩፓማ FDJ ሚካኤል ስቶረር ብ4 ካልኢታት ድሒሩ ካልኣይ፣ ብሪጣንያዊ ኣባል EF ኤዲኬሽን ሁዝ ካርቲ ብ10 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣባል EF ኤዲኬሽን ኦሎምፒካዊ መርሃዊ ቅዱስ ብ47 ካልኢታት ድሒሩ ሸሞንተ ደረጃ ኣመሓይሹ ናብ ታሽዓይ ተርታ ደይቡ። ኦሎምፒካዊ ኣባል ሊድል ትሬክ ኣማኑኤል ገብረእግዚኣብሄር ብ1 ደቂቕን 44 ካልኢትን ድሒሩ 74 ደረጃ ኣመሓይሹ መበል 20 ተርታ ሒዙ ኣሎ። ብነጥቢ ኣሌክሳንደር ስፔዳ ብ25 ነጥቢ ቀዳማይ ኮይኑ ይመርሕ ኣሎ። ኣባል ግሩፓማ FDJ ጄክ ስቲዋርት ብተመሳሳሊ 25 ነጥቢ ብመዓልቲ ተበሊጹ ካልኣይ፣ ወዲ ጋንትኡ ኣውስትራልያዊ ሚካኤል ስቶረር ብ20 ነጥቢ ሳልሳይ፣ መርሃዊ ቅዱስ ብ9 ነጥቢ መበል 13 ተርታ ሒዙ ኣሎ። ዴንማርካዊ ማድስ ክሪስቴንሰን ብ25 ነጥቢ ኣንበሳ ዓቐብ ቱር ዲ ኣልዔን ኮይኑ ይቕጽል። ፈረንሳዊ ቶማስ ዲቫውክስ ብ17 ነጥቢ ይስዕቦ። ኣውስትራልያዊ ሚካኤል ስቶረር ብ15 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ሩበን ቶምፕሰን ብሉጽ መንእሰይ ናይዚ ውድድር ኮይኑ ይመርሕ። ፈረንሳዊ ጆርስ ዴልቦቭ ብመዓልቲ ተበሊጹ ካልኣይ፣ ፈረንሳዊ ኢንዞ ፓሌኒ ድማ ብ1 ደቂቕን 46 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ መርሃዊ ቅዱስ ዝወዳደረላ ጋንታ EF ኤዲኬሽን ቀዳመይቲ ኮይና ትመርሕ ኣላ። ናይ ኣማኑኤል ገብረእግዚኣብሄር ጋንታ ሊድል ትሬክ ብ1 ደቂቕን 48 ካልኢትን ድሒራ ሳልሳይ ተርታ ሒዛ ኣላ። ቱር ዲ ኣልዔን ረቡዕ 2 ነሓሰ ብሳልሳይ መድረኹ መጋረጅኡ ክዓጹ እዩ። ኣብዛ መድረኽ ድማ ተቐዳደምቲ 137 ኪሎ ሜተር ዝርሕቀት ውድድር ከካይዱ እዮም። ጽቡቕ ዕድል ንመራን ኤማን ትምነ ቻነል ሲኔማ ሰመረ። ዓመታዊ ንማልያ ቀስተ ደበና ንምውናን ዝግበር ሻምፒዮን ቅድድም ብሽክለታ ዓለም ካብ ቀዳም 5 ነሓሰ ጀሚሩ ክሳብ 13 ነሓሰ ኣብ ግላስኮ ስኮትላንድ ክካየድ ምዃኑ ዝፍለጥ እዩ። ኣብዚ ውድድር ድማ ሃገራዊት ጋንታ ብሽክለታ ኤርትራ ኣብ ናይ ዓበይቲ ብሸውዓተ ፕሮፌሽናላት ተቐዳደምቲ፣ ኣብ ናይ ትሕቲ 23 ዓመት ድማ ብሓሙሽተ ተቐዳደምቲ ክትውከል ምዃና ኣብ ናይ ዝሓለፈ መደብና ሓቢርናኩም ምንባርና ዝዝከር እዩ። ንሕጂ እምበኣር ንገለ ሓቅታት ብዛዕባ ሻምፒዮን ቅድድም ብሽክለታ ዓለም ወስ ከነብለልኩም። ሻምፒዮን ቅድድም ብሽክለታ ዓለም ሎሚ ዓመት ንመበል 96 ግዜኡ ዝካየድ ዘሎ ውድድር እዩ። እዚ ውድድር ንፈለማ ግዜ ኣብ 1921 እዩ ናይ ፈለማ ውድድሩ ኣሳሊጡ። ሽወደናዊ ጉናር ስኮል ድማ ናይ ፈለማ ዕዉት ሻምፒዮን ናይዚ ውድድር እዩ። ኣብ 1927 ናይ ፈለማ ንፕሮፌሽናላት ተቐዳደምቲ ዘሳተፈ ሻምፒዮን ቅድድም ብሽክለታ ዓለም ኣብ ኑርንበርግ ጀርመን ተኻይዱ። ኣብ 1958 ናይ ደቂ ኣንስትዮ ናይ ሻምፒዮን ውድድር ንፈለማ ግዜ ተኣታትዩ። ናይ ፈለማ ጓል ኣንስተይቲ ሻምፒዮን ዓለም ኮይና ማልያ ቀስተ ደበና ክትመልስ ዝኸኣለት ሉክሰምበርጋዊት ኤልሲ ጃኮብሰን እያ። ፈረንሳዊ ተቐዳዳማይ ጂያኖ ሎንጎ ሓሙሽተ ግዜ ንሻምፒዮን ዓለም ናይ ጽርግያ ውድድር ክዕወተሉ ብምኽኣሉ ክብረ ወሰን ሒዙ ዝርከብ ተቐዳዳማይ እዩ። ብዘይካዚ እዚ ተቐዳዳማይ ኣርባዕተ ግዜ እውን ናይ ውልቂ ናይ ግዜ ውድድር ሻምፒዮን ዓለም ብምዕዋት ድርብ ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ሻምፒዮን ቅድድም ብሽክለታ ዓለም ኣብ ዝሓለፉ 95 ዓመታት ምስረትኡ ካብ ዓመት ናብ ዓመት ዝተፈላለዩ ውድድራት እናመለአ እዩ ክመጽእ ጸኒሑ። እቲ ንመወዳእታ ግዜ ብማሕበር ቅድድም ብሽክለታ ዓለም ዝተመልአ ናይ ጋንታ ናይ ግዜ ውድድር ሚክስድ ሪለይ ኮይኑ፣ እዚ ውድድር ኣብ 2019 እዩ ተኣታትዩ። ዓመት 2022 ናይ ትሕቲ 23 ዓመት ደቂ ኣንስትዮ ንፈለማ ግዜ ኣብ ናይ ጽርግያ ናይ ክሮኖሜተርን ሽልማት ክረኽባላ ዝጀመረት ዓመት እያ። ካብዚ ቀጺልና ውድድራት ሻምፒዮን ዓለም ዝካየደሎም መዓልታት ክንሕብረኩም። ቀዳም 5 ነሓሰ ጁኒየር ደቂ ኣንስትዮ 70 ኪሎ ሜተር ዝርሕቀቱ ናይ ጽርግያ ውድድር ከካይዳ እየን። ኣብ ተመሳሳሊ ዕለት ጁኒየር ደቂ ተባዕትዮ 127.2 ኪሎ ሜተር ዝርሕቀቱ ናይ ጽርግያ ውድድር ከሳልጡ እዮም። ሰንበት 6 ነሓሰ ዓበይቲ ተቐዳደምቲ ደቂ ተባዕትዮ 271.1 ኪሎ ሜተር ዝርሕቀቱ ናይ ጽርግያ ውድድር ተሰሪዑሎም ኣሎ። ሰሉስ 8 ነሓሰ ናይ ጋንታ ናይ ግዜ ውድድር ሚክስድ ሪለይ ክሳለጥ እዩ። ኣብዚ ውድድር ተቐዳደምቲ ደቂ ተባዕትዮን ደቂ ኣንስትዮን ናይ ሓንቲ ሃገር ኣብ ሓንቲ ጋንታ ቆይሞም 40.3 ኪሎ ሜተር ዝርሕቀት ውድድር ክጓዓዙ እዮም። ረቡዕ 9 ነሓሰ ናይ ትሕቲ 23 ዓመት ደቂ ተባዕትዮ 36.2 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ከካይዱ እዮም። ሓሙስ 10 ነሓሰ ጁኒየር ደቂ ኣንስትዮ 13.4 ኪሎ ሜተር ናይ ውልቂ ናይ ግዜ ውድድር፣ ኣብ ተመሳሳሊ ዕለት ዓበይቲ ደቂ ኣንስትዮ 36.2 ኪሎ ሜተር ናይ ውልቂ ናይ ግዜ ውድድር፣ ዓርቢ 11 ነሓሰ ጁኒየር ደቂ ተባዕትዮ 22.8 ኪሎ ሜተር ናይ ውልቂ ናይ ግዜ ውድድር፣ ኣብ ተመሳሳሊ ዕለት ዓበይቲ ደቂ ተባዕትዮ 47.8 ኪሎ ሜተር ናይ ውልቂ ናይ ግዜ ውድድር፣ ቀዳም 12 ነሓሰ ናይ ትሕቲ 23 ዓመት ደቂ ተባዕትዮ 168.4 ኪሎ ሜተር ዝርሕቀቱ ናይ ጽርግያ ውድድር፣ ኣብ ተመሳሳሊ ዕለት ዓበይቲ ደቂ ኣንስትዮ ብዘካይድዎ 154.1 ኪሎ ሜተር ዝርሕቀቱ ናይ ጽርግያ ውድድር ሻምፒዮን ቅድድም ብሽክለታ ዓለም መጋረጅኡ ክዓጽ እዩ። ኣብዚ ኣቐዲሙ ዝተገልጸ ውድድራት ቀዳማይ ኮይኑ ዝዕወት ተቐዳዳማይ ዓመት ምሉእ ኣብ ዘካየዶም ውድድራት ንሻምፒዮንነት እትገልጽ ብቐስተ ደበና ዝወቀበት ማልያ ለቢሶም ክወዳደሩ እዮም። ኣባላት ሃገራዊት ጋንታ ብሽክለታ ኤርትራ ተቋደስቲ ናይዚ ዓወት ክኾኑ ትምኒት ቻነል ሲኔማ ሰመረን መላእ ኣፍቃሪ ብሽክለታ ሃገርናን እዩ። ኣብዚ ክራማት 210 ሚልዮን ፓውንድ ወጻኢታት ብምግባር ንዴክላን ራይስ፣ ከይ ሃቨርትዝን ጁሪየን ቲምበርን ብምፍራም ዕዉት ዕድጊ ዘካየደት ኣርሰናል በዞም ሰለስተ ተጻወቲ ዝዓገበት ኣይትመስልን። እዛ ጋንታ ድሕሪ ሳምንታት ናብ ዕዳጋ ተመሊሳ ንጆርጅያዊ ኣከፋፋሊ ናፖሊ ክቫራሽኬላ ንምፍራም ናብ መስርሕ ዕድጊ እቲ ኣከፋፋሊ ተጸንቢራ ኣላ ክትብል ዘ ሳን ንክኢላ መስርሕ ምስግጋር ተጻወቲ ኤክሬን ኮናር ብምጥቃስ ሓቢራ። ናፖሊ ዝሓለፈ ዓመት ድሕሪ 33 ዓመታት ጽዋእ ስኩዴቶ ከተልዕል እጃም ክቫራሽኬላ ዓቢ ከም ዝነበረ ይዝከር። ክቫራሽኬላ ካብ ናይ ሃገሩ ጋንታ ባቱሚ ብ10 ሚልዮን ፓውንድ ናብ ናፖሊ ዝተጸንበረ ኮይኑ፣ ብማልያ እታ ኔፕሌሳዊት ጋንታ ኣብ ዘካየዶም 43 ግጥማት 14 ሸቶ ምስ 17 ቀረብ ኣበርክቶ ገይሩ። ክሳብ ክራማት 2027 ምስ ናፖሊ ኮንትራት ዘለዎ ክቫራሽኬላ ብክለቡ ናፖሊ 82 ሚልዮን ፓውንድ ተተሚኑ ከም ዘሎ ይፍለጥ። ኒውካስል ኣቐዲማ ኣብ ዕድጊ እዚ ጆርጅያዊ ኣከፋፋሊ ኣትያ ከም ዝነበረት ይዝከር። ኣብዚ ክራማት ንመስመር ምክፍፋላ ብሓድሽ ገጽ ንምህናጽ ኣበርቲዓ ትሰርሕ ዘላ ሊቨርፑል፣ ንቤልጂማዊ ኣከፋፋሊ ሳውዝሃምፕተን ሮሚዮ ላቪያ ከም ቀዳማይ ዕላማ ጌራ ትሰርሓሉ ከም ዘላ ዝፍለጥ እዩ። ሊቨርፑል ኣቐዲማ ነዚ መንእሰይ ኣከፋፋሊ ዝሰልዐቶ 37 ሚልዮን ፓውንድ ብሳውዝሃምፕተን ከም ዝተመልሰ ዝዝከር እዩ። ሊቨርፑል ብምንጻግ ሳውዝሃምፕተን ከይተገትአት ሰሉስ ዝተመሓየሸ 41 ሚልዮን ፓውንድ ሒዛ እኳ እንተቐረበት ደጊማ ክትንጸግ ክኢላ ኣላ። ናብ ታሕተዋይ ዲቪዥን ክለባት እንግሊዝ ወሪዳ ዘላ ሳውዝሃምፕተን ካብ ሽያጥ ላቪያ 50 ሚልዮን ፓውንድ ኣታዊ ክትገብር እዩ ድሌታ። ሊቨርፑል ኣብዚ እዋን ኣንፈታ ናብ ብራዚል ብምቕናዕ ንኣከፋፋሊ ፍሉሚኔንሰ ኣንድሬ ከም ካልኣይ ኣማራጺ መስርሕ ዕድጊ ሮሚዮ ላቪያ ጌራ ሓጽያቶ ከም ዘላ ጎል.ኮም ሓቢራ። ማንቸስተር ሲቲ መተካእታ ናይቲ ናብ ኣል ኣህሊ ዘምርሐ ሪያድ ማሕረዝ ዝትክኣ ተጻዋታይ ሓርያ። እዛ ጋንታ ብፈረንሳዊ ኣጥቃዓይ ፒኤስጂ ኪልያን ምባፐ ልዑል ኣድናቖት ዘትረፈ ናይ ክንፊ ኣጥቃዓይ ሬንስ ወዲ 21 ዓመት ቤልጂማዊ ጀሬሚ ዶኩ ናይ ምፍራም ድሌት ከም ዘለዋ ክኢላ መስርሕ ምስግጋር ተጻወቲ ፋብሪዚዮ ሮማኖ ሓቢሩ። ቅድሚ 3 ዓመታት ካብ ቤልጂማዊት ጋንታ ኣንደርሌኽት ናብ ሬንስ ዝተጸንበረ ዶኩ ብማልያ እታ ፈረንሳዊት ጋንታ ኣብ ሊግ 1 ፈረንሳ 10 ሸቶ ኣመዝጊቡ ኣሎ። ዶኩ ኣቐዲሙ ኣብ ራዳር ክለባት እንግሊዝ ዝኾና ኣስቶን ቪላን ሳውዝሃምፕተንን ኣትዩ ዝነበረ እዩ። ወዲ 21 ዓመት ቤልጂማዊ ጀሬሚ ዶኩ ኣብ ንኡስ ዕድሚኡ 14 ኣህጉራዊ ግጥማት ዘካየደ ኮይኑ ክልተ ሸቶ ምስ ሰለስተ ቀረብ ድማ ገይሩ። ሓድሽ ፈራሚ ማንቸስተር ዩናይትድ ዴንማርካዊ ኣጥቃዓይ ራስመስ ሆይላንድ ሕክምናዊ መርመርኡ ንምክያድ ሰሉስ ኣጋ ምሸት ኣብ መለማመዲ ማእከል ማንቸስተር ዩናይትድ ካሪንግተን ተራእዩ። ንማሶን ማውንትን ኣንድሬ ኦናናን ተኸቲሉ ሳልሳይ ፈራሚ ማንቸስተር ዩናይትድ ክኸውን በቒዑ ዝርከብ ሆይላንድ 64 ሚልዮን ፓውንድ ቀዳማይ ክፍሊት ምስ ድሒርካ ዝምላእ 8 ሚልዮን ፓውንድ ብድምር 72 ሚልዮን ፓውንድ ወጻኢታት ተገይሩሉ። ራስመስ ሆይላንድ ን5 ዓመታት ምስ ተወሳኺ ሓደ ዓመት ምስ ዩናይትድ ንምጽዋት ኣቐዲሙ ውልቃዊ ስምምዓት ከቲሙ እዩ። ኣብ ኣታላንታ መጻወቲ ንዝነበሩ ተጻወቲ ተፋኒዎም ናብ እንግሊዝ ኣምሪሑ ዝርከብ ሆይላንድ ብማልያ ሃገራዊት ጋንታ ዴንማርክ ኣብ ዘካየዶም ሽዱሽተ ግጥማት ሽዱሽተ ሸቶ ከመዝግብ ዝበቕዐ ኣጥቃዓይ እዩ። ራስመስ ሆይላንድ ዝሓለፈ ዓመት ብማልያ ኣታላንታ 32 ናይ ሴሪ ኤ ግጥማት ከካይድ እንከሎ ትሽዓተ ሸቶ ምስ ኣርባዕተ ቀረብ ከም ዝገበረ ይፍለጥ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።